ካብ ኣገልግሎት ቴሌቪዥን ኤርትራ ዕጹው ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 19 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። በዓል ጥምቀት ኣብ መላእ ሃገር ብልዑል ድምቀት ተኸቢሩ። ጨንፈር ሃማደኤ ኣብ ጀርመን መበል 21 ጉባኤኡ ኣቃኒዑ። ኣብ ንኡስ ዞባ ኣፍዓበት መንእሰያት ኣበርክቶኦም ኣብ መደባት ልምዓት ከዕዝዙ ጻውዒት ቀሪቡ። ኣብ ዜናታት ወጻኢ፣ ኣብ ኣፍጋኒስታን ተኸሲቱ ብዘሎ ክቱር ቀዝሒ ህይወት ልዕሊ 70 ሰባት ከም ዝጠፍአ ተገሊጹ። ኣብ ስጳኛ ልዕሊ 30,000 ሰራሕተኛታት ጥዕና ወሰኽ ደሞዝ ዝጠልብ ሰልፊ ኣካይዶም። ዕጡቕ ጉጅለ M23 ንስምምዕ ሰላም ይጥሕሶ ከም ዘሎ መንግስቲ ዲሞክራሲያዊት ሪፓብሊክ ኮንጎ ከሲሱ። ዝርዝር ዜና። በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብልዑል ማዕርግ ተኸቢሩ። ንዝተዳለወ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። በዓል ጥምቀት ብፁዓን ሊቃነ ጳጳሳትን ጳጳሳትን፣ ተወከልቲ ቤት ጽሕፈት መንበረ ፓትርያርክ፣ ሓለፍቲ ሃገረ ስብከት ኣስመራ፣ ምምሕዳር ሰበኻ ጉባኤን ተወከልቲ ኣድባራትን፣ ከምኡውን ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ዝርከቦም ሰበ ስልጣን መንግስቲ፣ ዲፕሎማሰኛታትን በሽሓት ዝቑጸሩ ምእመናንን ኣብ ዝተረኽብሉ ሎሚ 19 ጥሪ ብልዑል ድምቀት ተኸቢሩ። ብደረጃ ሃገር ኣብ ከተማ ኣስመራ ከባቢ ሜዳ ባሕቲ መስከረም ኣብ ዝርከብ ባሕረ ጥምቀት ኣብ ዝተኻየደ ስነ ስርዓት፣ ብዓቃቢ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስን ብፁዓን ሊቃነ ጳጳሳት ኣባላት ቅዱስ ሲኖዶስን መኽፈቲ ጸሎት ምስ ተዋህበ፣ ውዳሴ ማርያም ተዓዲሉ፣ ከምኡውን ጸሎተ ስርዓተ ቅዳሴን ኪዳንን በጺሑ። ብድሕሪ እዚ ብበዓል ተራ ደብረ ብስራት ቅዱስ ገብርኤል ኣኽርያ ምርሓት ምስ ተኻየደ፣ መሪጌታ ስምዖን በየነ ንበዓል ጥምቀትን መንፈሳዊ ትርጉሙን ስነ ምግባራዊ መልእኽቱን ዝምልከት ኣስተምህሮ ሂቦም። ሃገራውን ሃይማኖታውን በዓላትና መኽሰብና እዮም ዝበሉ መሪጌታ ስምዖን፣ ሰናይ ተግባራት ክንፍጽመሎም ብምልባው፣ በዓላትና ብሓጎስ ከነብዕል ህይወቶም ንዘወፈዩ ሰማእታት ኤርትራ ምስጋና ብምብጻሕ ሰናይ ዘመን ተመንዮም። ብድሮ ከካብ ኣብያተ መቕደሱ ኣብ ባሕረ ጥምቀት ዝሓደረ ታቦታት ኣብ ዝተዳለወሉ ቦታ ምስ ቆመ፣ ሊቃውንቲ ብሓባር ኣሸብሺቦም። ምህለላ ምስ በጽሐን ብፁዓን ኣቦታት ማዕዳን ቡራኬን ምስ ሃቡን፣ ባሕረ ጥምቀት ብኣርባዕተ መኣዘን ተባሪኹ። ኣብ መወዳእታ፣ ብዓቃቤ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ዝተመርሑ ብፁዓን ኣቦታት ማይ ካብ ባሕረ ጥምቀት ብምንጻግ ናይቲ በዓል ፍጻመ ኮይኑ። እቲ ብሽብሸባ፣ ምህለላ፣ ማዕዳን ቡራኬን ተሰንዩ ካብ ሰዓት 7:30 ንግሆ ን3 ሰዓታት ዝቐጸለ ስነ ስርዓት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ እዩ ተፈንዩ። ናብ ካልእ ዜና ምስ ንሰግር፣ ተሳትፎ ሕብረተሰብ ኣብ መስርሕ ምምሃርን ምስትምሃርን ወሳኒ እዩ። ስለ ዝኾነ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ክዓዝዝ ጻውዒት ኣቕሪቡ ኣሎ። ወኪል ኤሪና ተስፋ ሚካኤል ገብሬስ ንዘዳለዎ ጸብጻብ ፎርቱና ዓንዶም ከተቕርቦ እያ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ተራን ኣበርክቶን ኮም ኣብ ምምዕባል ኣገልግሎት ትምህርቲ ብዝለዓለ ክቕጽል ጸዊዑ። ብ16 ጥሪ ብምኽንያት መበል 50 ዓመት ዝኽሪ ምምስራት ቤት ትምህርቲ ፍረ ሰላም ምሕላብ ኣብ ዘስምዖ ቃል፣ ኣምባሳደር ዓብደላ፣ ተሳትፎ ህዝቢ ኣብ ምሕያል መስርሕ ምምሃርን ምስትምሃርን መርኣያ ንቕሓቱን ንፍልጠት ዘለዎ ድሌትን ዘንጸባርቕ ምዃኑ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ኣብቲ ከባቢ ዘሎ ናይ ልዕሊ ፍርቂ ዘመን ተመክሮ ምምሃርን ምስትምሃርን ዝሓሸ ዓቕሚ ክህሉ ትጽቢት ከም ዝግበር ኣብሪሁ። ኣብ 1972 ነበርቲ ብዝወሰድዎ ተበግሶ ዝተመስረተትን ኣብ 1999 ተወሳኺ ክፍልታት ዝተሃንጸላን ቤት ትምህርቲ ፍረ ሰላም ምሕላብ፣ ኣብ ዓመተ ትምህርቲ 2001-2002 ናብ ማእከላይ፣ ኣብ 2022-2023 ድማ ናብ ካልኣይ ደረጃ ዝዓበየት ኮይና፣ 1382 ተምሃሮ ኣለውዋ። ኣብዛ ቤት ትምህርቲ ዝጀመሩን ክሳብ ዝለዓለ ደረጃ ትምህርቶም ዝቐጸሉን ኣብ መደባት ህንጸት ሃገር ኣበርክቶ ይገብሩ ምህላዎምን ተገሊጹ። ኣብቲ ስነ ስርዓት ዝተሳተፉ መራሕቲ ሃይማኖትን ዓበይቲ ዓድን፣ እታ ቤት ትምህርቲ ቀጽሪ ክስርሓላ፣ ተሳትፎ ደቂ ኣንስትዮ ድማ ዝያዳ ክብርኽ ጎስጓሳት ክካየድ ኣዘኻኺሮም። ኣብቲ ኣጋጣሚ፣ ምስ ታሪኽን ጉዕዞን ናይታ ቤት ትምህርቲ ዘላሊ ስእላዊ ምርኢት፣ ከምኡውን ዝኽሪ ቀዳሞት ተምሃሮ፣ መምሃራንን ዓበይቲ ዓድን ቀሪቡ። ኣብ ንኡስ ዞባ ገለብ እትርከብ ምሕላብ፣ ካብ ከረን ንሸነኽ ምብራቕ ኣስታት 48 ኪሎ ሜተር ትርሕቕ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጀርመን መንእሰያትና ዋሕስ መጻኢና ኣብ ዝብል ቴማ መበል 21 ጉባኤኡ ብ14ን 15ን ጥሪ ኣብ ፍራንክፈርት ኣቃኒዑ። ኣብቲ ጉባኤ ካብ 24 ከተማታት ዝመጻ 125 ወከልቲ፣ ከምኡ እውን ኣባላት ኤምባስን ካልኦት ዕዱማትን ተሳቲፎም ነይሮም። ኣደ መንበር ጨንፈር ወይዘሮ ዑቕባ ኣፈወርቂ ኣብ ዘቕረበቶ ጸብጻብ፣ ካብ 2014 ክሳብ 2022 ዝተሰላሰለ መደባት ምስ ናይ ሕጽረታቱን ብልጫታቱን ዘርዚራ። ፈጻሚ ጉዳያት ኤምባሲ ኣቶ ዮውሃንስ ወልዱ ኣብ ዘስምዖ ቃል፣ ተራን ኣበርክቶን ኤርትራውያን ደቂ ኣንስትዮ ኣብ ኩሉ መድረኻትን ግንባራትን ቃልሲ ብኣብነት ዝጥቀስ ዓቢ ወሳንን ከም ዝኾነ ገሊጹ። ብዘይካዚ ጠቕላሊ ቆንስል ኣብ ፍራንክፈርት ኣቶ ክብረኣብ ተኸስተ፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ፣ ካብ ሃገራዊ ሽማግለ ጀርመን ኣቶ ተኽሉ ለባሲ፣ ዋና ጸሓፊት ሃማደ ዞባ ኤውሮጳ ወይዘሮ ምልእተ ተወልደ ብርሃን፣ ከምኡ እውን ወከልቲ ማሕበር ሓርበኛታት ስንኩላን ኲናትን መንእስያት ሃማደን ጀርመን ድማ ናይ ደገፍ መልእኽቲ ኣስሚዖም። ጉባኤኛታት ውሽጣዊ መምርሒ ስራሕ ድሕሪ ምጽዳቕ ን3 ዓመታት ተገልግል ኣካያዲት ኣካል መሪጸን። ኣብ መወዳእታ ድማ ማሕበር ዘሰላሰሎ መደባት ንምድንፋዕ ዘለወን ድልውነት ብምርግጋጽ ዝተጀመረ ንጥፈታት ንምጽፋፍን ሓድሽ ንምትግባርን ቃል ኣትየን። ኣብ ንኡስ ዞባ ኣፍዓበት መንእስያት በብውዳቤታቶም ኣበርክቶኦም ኣብ መደባት ልምዓት ክዕዝዙ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ጸዊዑ። ብ14 ጥሪ ኣብ ዝተኻየደ ኣኼባ ኣቶ ረዘነ፣ ዝሳለጥ ማሕበረ ቁጠባውን ድሕነታውን ንጥፈታት ኣብ ምዕባለ እቲ ከባቢ እወታዊ ጽልዋ ስለ ዘለዎ ብውህደት ክድፋኣሉ ተላብዩ። ኣብ ዝሓለፈ ዓመት ሓይልታት ምክልኻል ንምትብባዕ ብዞባ ደረጃ 16 ሚልዮን ናቕፋ ብገንዘብን ዓይነትን ደገፍ ከም ተገብረ ኣብቲ ኣጋጣሚ ተገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብወገኑ፣ ኣብ 2022 ኣብ ኣወዳድባ ዝነበረ ብምእራም ዝሓሸ ስራሕ ንምስልሳል ውጥን ከም ዘሎ ኣብሪሁ። ተሳተፍቲ ብወገኖም፣ ሕጽረት ቀረብ ማይ ኣፍዓበት ፍታሕ ክናደየሉ፣ ከምኡ እውን ርእሰ ውጥን ኣፍዓበት ቆላሕታ ክግበረሉ ሓቲቶም። ሃኮሰ ጨንፈር ጋሽ ባርካ ን3 ኣዋርሕ ብሞያ ኢደ ስራሓትን ቴክኖሎጂ ኮምፒውተርን ዘሰልጠነ 92 ደቂ ኣንስትዮ ብ17 ጥሪ ኣብ ባረንቱ ኣመሪቑ። ሓላፊ እቲ ጨንፈር ኣቶ ዓብዱ ሳልሕ ኣብ ዝሃቦ ሓበሬታ፣ እቲ ዕላማ ዓቕምታት ደቂ ኣንስትዮ ንምምዕባል ምዃኑ ብምጥቃስ፣ ኣብ ቶኾምቢያ ተወሳኺ መሰልጠኒ ማእከል ብምኽፋት ኣብ ርሑቕ ከባቢታት ዝርከባ ደቂ ኣንስትዮ ተረባሕቲ ክኾና ይስራሕ ከም ዘሎ ገሊጹ። ሓላፊ ምክትታል ፕሮጀክታት ኣቶ ቅዱስ ምስጉን ብወገኑ፣ ቀጻልነት ናይዚ ንካልኣይ ግዜ ዝተዋህበ ሞያዊ ስልጠና ንምርግጋጽ፣ ምስ ምምሕዳር ዞባ፣ ሃማመደ፣ ይቕሬታ፣ ሃማደ፣ ሃማመተን ካልእ ኣካላት መንግስትን ብውህደት ይስራሕ ከም ዘሎ ኣፍሊጡ። ወኪል ተመረቕቲ ብወገና፣ በብእዋኑ ዝውደብ ዘሎ ሞያዊ ስልጠናታት ደቂ ኣንስትዮ ነብሰን ንክኽእላ ባይታ ዘጣጥሕ ስለ ዝኾነ፣ ኩለን ትካላት መንግስትን ሃገራውያን ማሕበራትን ክድግፍኦ ተላብያ። ኣመሓዳሪ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ ኣብ ዘመሓላለፎ መልእኽቲ፣ ውጽኢት ዝህብ ዘሎ ስልጠናታት ብዕቱብ ክግምገም፣ ሰልጠንቲ ድማ ንዘቕሰሞ ስልጠና ኣብ ግብሪ ብምትርጓም ነብሰን ከማዕብላ ኣተሓሳሲቡ። ስዒቡ ዝቐርብ ዜናታት ወጻኢ እዩ። ክቡራት ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ሰፊሕ ክፋል ኣፍጋኒስታን ተኸሲቱ ብዘሎ ክቱር ቀዝሒ ህይወት ልዕሊ 70 ሰባት ከም ዝጠፍአ ተገሊጹ። ብመሰረት ጸብጻባት ኣብ ገለ ከባቢታት ኣፍጋኒስታን መጠን ዛሕሊ ናብ ኣሉታ 30 ዲግሪ ሴንቲግሬድ ወሪዱ ኣሎ። እዚ ልዕሊ 70,000 ከብቲ እውን ዝቐዘፈ ሕማቕ ኩነታት ኣየር ኣብታ ሃገር ኣብ ዝሓለፈ 10 ዓመታት ዝኸፍአ ምዃኑ እዩ ዝግለጽ ዘሎ። ብሰንኪ እቲ ተርእዮ ኣብ ሓያሎ ኣውራጃታት ኣፍጋኒስታን ማሕበረ ቁጠባዊ ንጥፈታት ከምቲ ዝድለ ይሰላሰል ከም ዘየለ ተቓሊሑ። እዚ ከምዚ ኢሉ እንከሎ፣ እቲ ቀዝሒ ንዝመጽእ ሳምንታት ክቕጽል ከም ዝኽእል ይእመት ብምህላዉ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ተኣሚቱ። ኣብ ስጳኛ ትማሊ 18 ጥሪ ልዕሊ 30,000 ሰራሕተኛታት ጥዕና ወሰኽ ደሞዝ ዝጠልብ ሰላማዊ ሰልፊ ኣካይዶም። እቶም ሰራሕተኛታት ደሞዞም ምስቲ ተኸሲቱ ዘሎ ናህሪ ዋጋታት ዝሳነ ስለ ዘይኮነ፣ መንግስቲ ንጻውዒቶም ቅልጡፍ ምላሽ ክህበሉ ጸዊዖም። በቲ ሰላማዊ ሰልፊ ንጥፈታት ጥዕና ዓበይቲ ከተማታት እታ ሃገር ብኣሉታ ከም ተጸልወ ማዕከናት ዜና ኣቃሊሐን። እቶም ሰራሕተኛታት ጻውዒቶም እወታዊ ምላሽ እንተዘይረኺቡ፣ ስራሕ ናይ ምቁራጽ ኣድማ ከካይዱ ከም ዝኽእሉ የጠንቅቑ ብምህላዎም፣ ኣብቲ ጽላት ቅልውላው ከይስዕብ ስግኣት ኣሎ። ኣብ ሓያሎ ሃገራት ኤውሮጳ፣ ሰራሕተኛታት ዝተፈላለያ ጽላታት ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማታት ከካይዱ ምጽንሖም ጸብጻባት ይጠቕሱ። ይኹን እምበር፣ ኣብተን ሃገራት ተኸሲቱ ብዘሎ ቁጠባዊ ቅልውላዋት፣ እቲ ጻውዒት እወታዊ ምላሽ ይረክብ ከም ዘየለ ይጥቀስ። ዕጡቕ ጉጅለ M23 ዝኸተመሉ ስምምዕ ሰላም ይጥሕሶ ከም ዘሎ መንግስቲ ዲሞክራሲያዊ ሪፓብሊክ ኮንጎ ከሲሱ። ብመሰረት እቲ ስምምዕ፣ እቲ ዕጡቕ ጉጅለ ካብቲ ዝሓዞ ከባቢታት ክስሕብ እኳ እንተነበሮ፣ ዛጊድ ከም ዘይወጸ ፕረዚደንት ፌሊክስ ሺሴኬዲ ሓቢሩ። እቲ ስምምዕ ክትግበር ስለ ዘይከኣለ፣ ብሰንኪ ውግእ ዝተመዛበሉ ልዕሊ 400,000 ዜጋታት ናብ መንበሪኦም ክምለሱ ከም ዘይከኣሉ ፕረዚደንት ሺሴኬዲ ኣፍሊጡ። ይኹን እምበር፣ እቲ ዕጡቕ ጉጅለ ነቲ ካብ መንግስቲ ዲሞክራሲያዊ ሪፓብሊክ ኮንጎ ዝቐረበ ክሲ ነጺግዎ ኣሎ። ዕጡቕ ጉጅለ M23 ሰፊሕ ምብራቓዊ ክፋል ዲሞክራሲያዊ ሪፓብሊክ ኮንጎ ተቖጻጺሩ ከም ዘሎ ይሕበር። ኣብዚ እዋን እዚ ኣብ ግሪንላንድ ተኸሲቱ ዘሎ መጠን ዋዒ ኣብ ዝሓለፈ 1,000 ዓመታት እቲ ዝለዓለ ምዃኑ መጽናዕታዊ ጸብጻባት ሓቢሮም። ኣብቲ ከባቢ መጠን ዋዒ ካብ 1995 ንደሓር ጥራይ ብኣስታት 1.5 ዲግሪ ሴንቲግሬድ ከም ዝወሰኸ፣ እዚ ድማ ንመጠን ምምካኽ ኩምራታት በረድ ከም ዘቀላጠፎ ተገሊጹ። እቲ ክስተት ኩምራታት በረድ ግሪንላንድ ክሳብ 2050 ከም ዘይነበሩ ክኾኑ ከም ዝኽእሉ ዝእንፍት ምዃኑ እዩ ዝሕበር ዘሎ። ክሊማዊ ነውጺ ንምግታእ ዕቱብ ስጉምቲ ምስ ዘይውሰድ፣ ኣብ 2100 ዓመተ ምህረት ልዕሊ ክልተ ሲሶ ካብ ኩምራታት በረድ ዓለምና ክመክኽ ከም ዝኽእል ክኢላታት ከጠንቅቑ ጸኒሖም ኣለዉ። ሳዕቤናት ክሊማዊ ምምዝባል ብደረጃ ዓለም እናዛየደ ይመጽእ ከም ዘሎ ይፍለጥ። ዋንነት ዩክሬን ዝኾነት ሄሊኮፕተር ትማሊ 18 ጥሪ ኣብ ውሽጣዊ በረራ ከላ ብምውዳቓ፣ ሚኒስትሪ ውሽጣዊ ጉዳያት እታ ሃገር ዝርከቦም ብውሕዱ 18 ሰባት መይቶም። በቲ ኣብ ከተማ ብሮቫሪ ዘጋጠመ ዛጊት ጠንቁ ዘይተነጸረ ሓደጋ፣ ህሱያት ዝርከብዎም ልዕሊ 20 ቆሲሎም ምህላዎም ተገሊጹ። መንግስቲ ዩክሬን ጠንቂ ናይቲ ትራጂካዊ ክብል ዝገለጾ ሓደጋ ንምፍላጥ መርመራ ይካየድ ከም ዘሎ ኣፍሊጡ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ኣውስትራልያ፣ ብላክ ሃውክስ ዝተሰምያ ልዕሊ 40 ወተሃደራውያን ሄሊኮፕተራት ኣሜሪካ ክትሽምት ምዃና ሓቢራ። እዚ ናይ ኣስታት 2 ቢልዮን ዶላር መደብ ኣብ ቀረባ መጻኢ ከም ዝትግበር ሚኒስትሪ ምክልኻል ኣውስትራልያ ገሊጹ ኣሎ። እቲ መደብ ሒደት ካብቲ ኣውስትራልያ ኣብ ጽላት ምክልኻል ትገብሮ ዘላ ገዚፍ ወፍሪ ምዃኑ እዩ ዝሕበር። ኣውስትራልያ ዝተራቐቓ ሳብማሪናት ንምውናን ዘኽእል ጸጥታዊ ውዕል ኣቐዲማ ምስ ኣሜሪካን ብሪጣንያን ከም ዝኸተመት ይዝከር። እታ ሃገር ትገብሮ ዘላ ገዚፍ ወተሃደራዊ ወፍሪ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ዝገልጻ ቻይና ትርከበን ሓያሎ ሃገራት ክቃወምኦ ጸኒሐን ኣለዋ። ኣውስትራልያ ጥራይ ዘይኮነት፣ ካልኦት መሻርኽቲ ኣሜሪካ ዝኾና ሃገራት ኤስያ እውን ወተሃደራዊ ዓቕመን ንምድንፋዕ ገዚፍ ወፍሪ ይገብራ ምህላወን ዝጠቐሱ ክኢላታት፣ እቲ ምንቅስቓሳት ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል የጠንቅቑ። ናይ መወዳእታ ዜና። ሞሮኮን እስራኤልን ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ብ17 ጥሪ ኣብ ከተማ ራባት ሞሮኮ ኣብ ዝተኻየደ ናይ ላዕለዎት ሰብ መዚ ምክልኻል እዩ ተበጺሑ። ከም ኣካል እቲ ስምምዕ፣ ሞሮኮን እስራኤልን ሽበራ ብሓፈሻ፣ መጥቃዕትታት ሳይበር ድማ ብፍላይ ንምግታእ ብሓባር ከም ዝሰርሓ ገሊጸን። ብዘይካዚ፣ ክልቲአን ሃገራት ሓባራዊ ወተሃደራዊ ልምምዳት ከካይዳ ምዃነን ኣብቲ ስምምዕ ተጠቒሱ ኣሎ። ሞሮኮን እስራኤልን ወተሃደራውን ጸጥታውን ዝምድናታት ንምምዕባል ዘኽእል ናይ ምርድዳእ መዘክር ኣብ 2021 ከም ተፈራረማ ጸብጻባት ይጠቕሱ። ክልቲአን ሃገራት ብጉዳይ ምዕራብ ሰሃራ ሻሕኪሩ ንዝነበረ ዲፕሎማስያዊ ዝምድነን ኣብ 2020 ናብ ንቡር ከም ዝመለሳ ይዝከር። ዜና ንምዝዛም ኣርእስታት ዜና ክደግመልኩም። ጨንፈር ሃማደኤ ኣብ ጀርመን መበል 21 ጉባኤኡ ኣቃኒዑ። ኣብ ንኡስ ዞባ ኣፍዓበት መንእሰያት ኣበርክቶኦም ኣብ መደባት ልምዓት ከዕዝዙ ጻውዒት ቀሪቡ። ኣብ ዜናታት ወጻኢ፣ ኣብ ኣፍጋኒስታን ተኸሲቱ ብዘሎ ክቱር ቀዝሒ ህይወት ልዕሊ 70 ሰባት ከም ዝጠፍአ ተገሊጹ። ኣብ ስፓኛ ልዕሊ 30,000 ሰራሕተኛታት ጥዕና ወሰኽ ደሞዝ ዝጠልብ ሰልፊ ኣካይዶም። ዕጡቕ ጉጅለ M23 ንስምምዕ ሰላም ይጥሕሶ ከም ዘሎ መንግስቲ ዲሞክራሲያዊ ሪፓብሊክ ኮንጎ ከሲሱ። ዝኸበርኩም ተዓዘብቲ፣ ንሎሚ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ተቕርብ መደብ ኣብ ወገነይ። ሰላም።